عقم معدا قرش إثيوبيا مورادوم سوماليلاند أب أديس أبابا إمباسي نمهناص مريت مركبام إثيوبيا أب عالم محير دغنت كاب زركبلن حموشت هاجرات سالسيتي مخانا زبلون كالوتن حيزنا لكم قريبنا لنا سلام تعنا هبلنا كوراتن كورانن زي لومي تلفزيونيو نحزي زولنا يوم زيناتات دايلومي كم صعب أوادينا يعملنا لايك شير سبسكرايب ناغوركم تخطاتولنا سناي صنهيت ውድብ ናጽነት ትግራይ ውናት 19 አባላቱ ግዳይ ሞትን ማእሰርትን ከም ዝኾነ ፍሊጡ ውናት ኣብ ልዕሊ አባላቱ በጽሕን ዝበሎ በደል ብሕጊ ከም ዝኸስስውን ሎሚ ኣብ ዝሃው መግለጺ ሓቢሮሎም አቦ መንበር ውድብ ናጽነት ትግራይ ውናት ዶክተር ደጀን መዝገቦ ከም ዝበልዎ አመራርሓን አባላትን እቲ ውድብ ተንቀሳቒሶም ፖለቲካዊ ስራሕትን ክሰርሑ ተሪፉም ንህይወቶም እውን ኣስጋእቲ ነገራት ከም ዝፍጸምዎም ሓቢሮም ክሳብ ሕዚ ኣብ ዝተፈላልያ ወረዳታትን ጣብያታትን ትግራይ 19 አባላት ውናት ከም ዝተቀተሉን ዝተኣሰሩን ዝገለጹ ዶክተር ደጀን እዚ ድማ ብኣመራርሓቲ ከባብን ካድረታት ሕወሓትን ዝፍጸም ኢሎም ካብ ጸላእ ዝተረፈት ነፍሲ ብወገን ብለይቲ መጭወይትን መግረፍትን እናገበርካ ከምዚ ዓይነት ነውራም ተግባር ይፍጸመና ከም ዘሎ መላእ ህዝቢ ትግራይ ክፈልጠልና ይግባእ ውናት ናይቶም ዝተቀተሉን ዝተኣሰሩን አባላቱ ሙሉእ መረዳእታ ከም ዘለዎ ዝሓበሩ አቦ መንበር ዶክተር ደጀን መዝገቦም እዚ ሓበሬታ ናብ መርትዖ ቀይሩ ፍትሒ ከምጽ ናብ ዝኽእል ሕጋዊ ኣካል ክስ ከም ዘቕርቡውን ገሊጾም እዚ ዝገጥም ዘሎ ግፍዕን በደልን ሕግን ተልዩ ኣብ ዝዓዲ ክስ ክነእቲና ዝምልከቶ ኣካል ግቡእ ምጽራይ ገይሩ ሙሉእ حبريت لنا ملو حبريتا استسند زحبريتا نمرتعو قيرو متصراي غيرو فتح خمصلنا زغبا اكل فتحن خمص بتي زغبر زلو مفرراح امرارحون ابالاتون كاودابه نخوصو يگدد خم زلوون اتوم ابو منبر ابزحو مغلصي افليطوم ቅርሺ ኢትዮጵያ ዝተሓተ ናይ ምዕዳግ ዓቕሚ ካብ ዘለዎም ባጤራታት ሃገራት ትሕቲ ሰሃራ ኣፍሪካ ሓደ ምዃኑ ባንክ ዓለም ኣፍሊጡ ናይ ኢትዮጵያ ቅርሺ ሓዊሱ ናይ ናይጀሪያ ኒያራን ናይ ደቡብ ሱዳን ፓውንድን ናይ ምዕዳግ ዓቕሞም ትሑት ካብ ዝኾኑ ባጤራታት ሃገራት ትሕቲ ሰሃራ ኣፍሪካ ከም ዝኾኑ ባንክ ዓለም ዕላው ገይሮሎም እቲ ጸብጻብ ካብ ነሓሰ 2016 ዓመተ ምህረት ጀሚሩ ቅርሺ ኢትዮጵያ ኒያራ ናይጀሪያ ከምኡ ድማ ፓውንድ ደቡብ ሱዳን ኣብቲ ዞባ ናይ ምዕዳግ ዓቕሞም ትሑታት ካብ ዝኾኑ ገንዘብ قصيهم يلون ቅርሺ ኢትዮጵያ ናይ ምግዛዕ ዓቕሙ ዝያዳ ክንኪ ዝኻለም መንግስቲ ሓድሽ ፖሊሲ ማክሮ ቁጠባ ግብራዊ ድሕሪ ምግባሩ ከም ዝኾነ መረዳእታታት የመልክቱ በአንጻሩ ከምኒ ኬንያ ሽሊንግ ዝበሉ ገንዘባት ብ21 ሚእታዊ ምምሕያስ ዘርአዩ እንትኾኑ ይኹን በር ኣብ ብዙሓት ሃገራት ኣፍሪካ ዝረአ ዘሎ ጸገም ሸርፍ ወጻኢ ከም ዝቐጸለ እቲ ጸብጻብ ኣመልኪቱ ናይጀሪያ ኣብ ትሕቲ ሰሃራ ሃገራት ኣፍሪካ ዝለዓለ ሕጽረት ሸርፍ ወጻን ዘቕባ በዋጋን ዘጋጥማ ዘላ ሃገር ከም ዝኾነት ባንክ ዓለም ኣብ ጸብጻው ኣመልኪቱ ሶማሊላንድ ኣብ አዲስ አበባ ኤምባሲን ምህናጽ ዘኽእላ ቦታ ካብ ኢትዮጵያ ከም ዝተረከበ ተፍሊጣ ሚኒስተር ጉዳያት ወጻኢ ሶማሊላንድ ከም ዘፍለጦም ሚኒስትር ጉዳያት ወጻኢ ተሃገር ዶክተር ኢሳ ካይድ ኣብ አዲስ አበባ ኤምባሲን ምህናጽ ትማሊ 6 ጥቅምቲ 2017 ዓመተ ምህረት እምነሰረት ኣምቢሮም እዮም ነቲ ኤምባሲ መስርሕ ዝኸውን ቦታ ንሶማሊላንድ መንግስቲ ኢትዮጵያ ከም ዝሃባ ጸርሐቲ ሓበሬታ እዚ ድማ ርክብ ክልቲአን ሃገራት ዝያዳ ንኽጉልብስ ዝገብር ምዃኑ ሚኒስትር ጉዳያት ወጻኢ ዶክተር ኢሳ ገሊጾም ሶማሊላንድ ኣብ አዲስ አበባ በደረጃው ቆንሲላ ቤት ጽሕፈት እኳ እንተነበራ ርክባ ናብ ደረጃ ኤምባሲነት እንተተዕውዮ ግና እዚ ንፈለማ እዋን ይተዋሂለሎም ኢትዮጵያን ሶማሊላንድን ስምምዕ በር ባሕሪ ኣብ ዝገበራሉ እዋን ኢትዮጵያ ንሶማሊላንድ ኣፍልጦ ሃገርነት ንኽትባ ቀዳማይ ሚኒስትር ዶክተር አብይ አሕመድ ንፕሬዝዳንት ሙሴ ቡሂ ቃል ከም ዝኣተውሎም ሓበሬታታት ወጽዮም እዮም ሶማሊላንድ ድማ ንኢትዮጵያ በር ባሕሪ ንኽትባ ተስማዕሚዓ እያ ይኹን በር እዚ ስምምዕ በሶማሊያ ዓብይ ቁጥዕ ፈጢሩ እዩ ኢትዮጵያ ሶማሊያ ከም ሓንቲ ግዛኣታ ምስ እትቆጽራ ሶማሊላንድ ከምዚ ዓይነት ስምምዕ ምፍጻማ ላዕላውነታ ከም ምድፋር ገይራ ወሲዳቶ እያ በዚ እውን ኣብ መንጎ ሶማሊያን ኢትዮጵያን ንዓመታት ዝነበረ ስጡም ዲፕሎማሲያዊ ዝምድና እንዳሓርፈፈ መጽዩ
ሶማሊያ ውን ዘራይ አለሻ ሓደ ግዜ ናብ አስመራ ካልእ ግዜ ድማ ናብ ካይሮ እናተመላለሰት ትርከብ ሶማሊያ ዋላውን ከምዚ እንተገበረት ርክብ ኢትዮጵያን ሶማሊላንድ ግና ናብ ዝለዓለ ጠርዚ ዝሰጋገር ዘሎ ይመስል በደረጃ ቆንሲላ ዝነበረ ርክበን ናብ ኤምባሲነት ሓፍ ንምባል ዘኽእል ህንጸት ኤምባሲ ንምጅማር ሶማሊላንድ ኣብ አዲስ አበባ እምነት ስረት ኣንቢራላ ኣብዚ ጉዳይ ምላሽ ሶማሊያ እንታይ ይኸውን ብቐጻል ዝረአ እዩ ኢትዮጵያ ኣብ ዓለም ምሕር ድኽነት ካብ ዝርከበለን 5 ሃገራት ሳልሰይቲ ሃገር ምዃና ውድብ ሕቡራት መንግስታት ዓለም ኣፍሊጡ ኣብ መላእ ዓለም 1.1 ቢልዮን ሰባት ኣብ ምሕር ድኽነት ከም ዝርከቡ ውድብ ሕቡራት መንግስታት ዓለም ገሊጾሎም ትማሊ ዕላው ዝኾነ ጸብጻብ መደብ ልምዓት ውድብ ሕቡራት መንግስታት ዓለም ከም ዘመልከቶም ለሊ 1 ቢልዮን ህዝቢ ዓለም ኣብ ምሕር ድኽነት እዩ ዝነብር ዘሎ ካብዚ ኣሃዝ እቲ ፍርቂ ህጻናት ከም ዝኾኑ ዘመልከተ እቲ ጸብጻብ መጠን ድኽነት ብፍላይ ኩናት ኣብ ዘለዎን ሃገራት ብሰለስተ ዕጽፊ ዝገደደ ምዃኑ ኣመልኪቱ እቲ ኣብ ኤክስፎርድ ፖቨሪቲን ሁማን ዲቨሎፕመንት ኢኒሺየቲቭን ዝተሓተመ ጸብጻብ መጠን ድኽነት ዓለም ከም ኣቆጻጽራ ኣውሮፓውያን ኣብ 2023 ዝተረኣዩ ጎንጽታት ድሕሪ ካልኣይ ኩናት ዓለም ብበዝሒ ብቐዳምነት ሰሪዕዎም ኣሎ መደብ ልምዓት ውድብ ሕቡራት መንግስታት ብኣህጽሮተ ቃሉ OPHI ዝተባሃለ ትካልን ከም ኣቆጻጽራ ኣውሮፓ ካብ 2010 ጀሚሩ ዓመታዊ መጠን ድኽነት ዕላው እናገበሩ ዝመጹ ኮይኖም እቲ መጽናዕቲ 6.3 ቢልዮን ህዝቢ ዝውንና 112 ሃገራት ዓለም ዘካተተ እዩ ሕጽረት መንበረ ኣባይቲ ንጽህና ሓይሊ መብራህቲ ነዳዲ መሳርሒ ምግቢ ኣብ መጋግባን ተሳትፎ ማኣዲ ትምህርትን ነቲ ብርኪ ድኽነት ንምልካዕ ኣብ ረብሓ ዝወዓሉ መርኣያታት እዮም 1.1 ቢልዮን ህዝቢ ኣብ ከቢድ ድኽነት ይርከብ ካብዚ እቲ 455 ሚልዮን ጎንፂ ኣብ ዘለዎን ሃገራት ዝርከብ ኢሎም ኣብ መደብ ልምዓት ውድብ ሕቡራት መንግስታት ሓላፊ ስታስቲክስ ያንቹን ዥዋንግ እቲ መጽናዕቲ ከም ዘመልከቶ 584 ሚልዮን ትሕቲ 18 ዓመት ዝዕድሞም ኣብ ምሕር ድኽነት ዝነብሩ ኮይኖም 27.9 ሚእታዊ ህጻናት 13.5 ሚእታዊ ድማ ኣባጽሕ ከም ዝኾኑ ሓቢሩ ካብዚ ብተወሳኺ ካብቲ 1.1 ቢልዮን ኣብ ድኽነት ዝነብር ዘሎ ህዝቢ ዓለም እቲ 83.2 ሚእታዊ ኣብ ሃገራት ትሕቲ ሰሃራ ኣፍሪካን ደቡብ ኤስያን ዝነብር ከም ዝኾነ እቲ መረዳእታ ይሕብር ዳይሬክተር OPHI ሳቢና አሊኪር ንአጃንስ ፍራንስ ፕረስ ከም ዝገለጾም ጎንጽታት ንምንካይ ድኽነት መሓልኻታት ኮይኖም ይርከቡ ኣብ ሓደ ከባቢታት እዚ ዳህሳስ ብጥንቃቐ ይተኻይዱ ብጣዕሚ ካብ ዘደንገጸና ነገር ግን 455 ሚልዮን ሰባት ህይወቶም ንምንባር ካብ ዘካይድዎ ቃልሲ ንላዕሊ ብተመሳሳሊ ንድሕንነቶም ድማ ይሰጉ ኢለን እዚ ኩነታት ማሕበረሰብ ዓለም ባዶ ድኽነት ዝብል ድኽነት ንምንካይ ዝገብሮ ቃልስን ሰላም ንምርጋጽ ዘካይዶ ጻዕርን ፈታኒ እዩ ዝበላ አሊከር ነገር ግን ብስቕታ ክሕለፍ ዘይግብኦ ዓብዪ ውራይ ምዃኑ ኣስሚረናሉ እየን ህንዲ ካብ ዓለም ዝበዝሐ ኣብ ምሕር ድኽነት ዝነብር ዘለዋ ሃገር ምዃና እቲ ጸብጻብ የመልክት ህንዲ ካብ 1.4 ቢልዮን ህዝባ እቲ 234 ሚልዮን ህዝቢ ኣብ ከርፋሕ ድኽነት ዝነብር እዩ ተባሂሉሎም ፓኪስታን ኢትዮጵያ ናይጀርያን ዲሞክራቲክ ሪፐብሊክ ኮንጎን ብቐደም ሰዓብ ህዝበን ኣብ ምሕር ድኽነት ዝርከበለን ሃገራት ኢልወን ኣሎ ውድብ ሕቡራት መንግስታት ዓለም 5 ሃገራት ካብቲ ብደረጃ ዓለም ኣብ ድኽነት ዝነብር 1.1 ቢልዮን ህዝቢ ኣስታት እቲ ፍርቂ ከም ዝሽፍና ኣጃንስ ፍራንስ ፕረስ ጸብጺቡ ክቡራትን ክቡራንን ሕዚ ዝሓዝናዮም ዜናታት ዳሃይሎሚ ነዚኦም ይመስሉ ነይሮም ሰላም ደሓን ኩኑ